ቪያግራ ማዓረት ዝበሃሉ ጠቃሚ ዶ ይመስለኩም ይኾን? መዓዝ ምስ ትወስድዎ ኢኸ ጠቃምን ሓደገኛን ዝኾን? ብኸመይ ክትጥቀምሉ ከም ዘለኩም ከ ትፈልጡ ዶ ትኾኑ? ካብ ቪያግራ ክርሕቁ ዘለዎም ሰባት ከ ንበዓል መን ይኾኑ? ምናልባት ንስኹም እውን ብፍጹም ናብዚ ቪያግራ ክቐርቡ ካብ ዘይብሎም ሰባት ሓደ ክትኮኑ ስለ ትኽእሉ ክሳብ መወዳእታ ምስይ ሓቢርኩም ንምጽናሕ ከድልየኩም እዩ። እዚ ጥራሕ ኣይኮነን ልዕሊ ዓቐን ምስ እንጥቀም ከ እንታይ ዓይነት ሓደጋ ዘምጻልና ይመስለኩም ይኾን? ንዓይነ ስውርነት እውን ከቃልዕ ይኽእል እዩ ክበሃል ከሰሚዕኹም ትፈልጡ ዶ ትኾኑ? ብሰንኪ ቪያግራ ህይወቶም ዝስኡኑ ሰባት ከም ዘለዉ እውን መብዛሕትኦም ትፈልጡ ይመስለኒ። እዚኦምን ካልኦት ብዛዕባ ቪያግራ ዘለዎ ሓሳባትን ንርኢ ዝኸውን ርግጸኛ ኮይነ ዝነግረኩም እውን ዝኾነ ሰብ ነዚ ቪድዮ ክሳብ መወዳእታ ከይረኣየ ብፍጹም ቪያግራ ክጥቀም የብሉን። ምክንያቱ ኣጠቃቅሙኡን ጎናዊ ሳዕቤኑን ከምኡውን ክትጥቀም ኣለካ ድዩ የብልካን ከይፈለጥካ ሱቕ ኢልካ ምውሳድ ንዝተፈላለዩ ሓደጋታት ኢሉ እውን ክሳብ ሞት ከቃልዐካ ስለ ዝኽእል። ንማኣዲ ጥዕና ሓደሽቲ ምስ ትኾኑ ሰብስክራይብ ምግባርኩም ከይትርስዑ። ሰናይ ጻንሒት። ፈለማ ቪያግራ እንታይ እዩ ዝብል ምስ ንርኢ ቪያግራ ማለት ናይ ወዲ ተባዕታይ መትሎ ጨዋዳታት ንኽዝናነዩን ዝውውር ደም ናብ ቦታ ንኽውስኽን ብምግባር እዚ ወዲ ድኻም ኣብ ግዘርክብ ንኸየጋጥሞ እዚ መትሉ እውን ንነዊሕ ሰዓታት ብዘይ ገለ ጸገም ቀጢሉ ደው ንኽብል ዝገብር መድሓኒት እዩ። ብቐንዱ ቪያግራ ኣብ ውሽጢ ሰራውር ደም ዘሎ ዝውውር ደም ብምቅልጣፍን እዞም መስላት እውን ንኸይጨናንቑን ናብ መትሎ ዝኸድ ዝውውር ደም እውን ንኽውስኽን እዚ መትሎ እውን ተገቲሩ ደው ንኽብልን ዝገብር መድሓኒት እዩ። ቪያግራ ክወስዱ ዘለዎምን ዘይብሎምን ከ እንመን እዮም ዝብል ምስ ንርኢ ድማ ፈለማ ቪያግራ ክወስዱ ዘይብሎም ሰባት ምስ ንርኢ ኣላርጂክ ዘለዎም ሰባት እዩ። ነዚ መድሓኒት ክትውሕጡ ከለኹም ኣላርጂክ ዝወፀኩም ሰባት ነዚ መድሓኒት ብፍጹም ደጊምኩም ተዘይትወስዱ እዩ ዝምከር። ከምኡውን ናይ ልብን ናይ ኣፍ ልብን ሕማም ዘለኩም ሰባት እውን ናብዚ ቪያግራ ብፍጹም ክትቀርቡ የብልኩምን። ካብዚ ብተወሳኺ ናይ ልቢ ሕማም እንዳሃለዎም ቪያግራ ዝወስዱ ሰባት ክሳብ ሞት ዝበጽሑ እውን ኣለዉ እዮም። ስለዚ ናይ ልብን ኣፍ ልብን ሕማም ዘለኩም ሰባት ብፍጹም ናብ ቪያግራ ክትቀርቡ የብልኩምን ማለት እዩ። ተወሳኺ ድማ ካልእ ዓይነት ዝኾነ መድሓኒት ወሲድኩም ቪያግራ ምውሳድ እውን ዝምከር ኣይኾነን። ንኣብነት ከምኒ ናይ ሕማም ሽኮርን ጸቕጢ ደምን ዝበሉ ጸገማት ዘለኩም ሰባት ነዞም ናይዚኦም ዓይነታት ሕማማት መድሓኒት ወሲድኩም ኣብ ርእሲኡ ቪያግራ ምስ ትወስዱ ኣዝዩ ዓብዪ ሓደጋ ስለ ዝፈጥረልኩም ዓብዪ ጥንቃቐ ምግባር ከድልየኩም እዩ። ምክንያቱ እዚ ተግባር ንሃንደበታዊ ጸቕጢ ደም ከቃልዐኩም ስለ ዝኽእል ከምኡውን ናይ ደም ምንካይ ወይ ናይ ደም ዋሕዲ ጸገም እውን ንኽፈጥር ይገብር እዩ። ብተወሳኺ ከዓ ናይ ዓይኒ ምግራድ ወይ ናይ ምሽፋን ጸገም እውን ክፈጥረልኩም ይኽእል እዩ። ምክንያቱ ኣብ ዓይንኹም ውሽጢ ንዘለዉ ነርቭታት ብምጥቃዕ ክሳብ ንናይ ዓይነ ስውርነት ጸገም እውን ከቃልዕ ይኽእል እዩ ማለት እዩ። ልዕል ኢለ ከም ዝነገርኩኹም እውን ቪያግራ ክትወስዱ ከለኹም ናይ ልብኹም ህርመት ዝውስኽ ምስ ዝኸውን ንምትንፋስ እውን ትጽገሙ ምስ ትኾኑ ዓይንኹም እውን ከምዚ ዝጋርደኩም ዓይነት ምስ ዝኸውን ብህጹጽ ናብ ሕክምና ቦታ ክትከዱ ይግባኣኩም። ብፍላይ ድማ ናይ ልቢ ጸገም ዘለኩም ሰባት ንእሽተይ መንገዲ ተጓዒዝኩም እውን ዝደኽመኩም ምስ ዝኾን ናይ ምትንፋስ ጸገም እውን ዘለኩም ሰባት ነዚ መድሓኒት ትወስድዎ ምስ ትኾኑ ናይ ልብኹም ህርመት ብዝግባእ ስለ ዝውስኽ ኣብ ልዕሊ ሰራውር ደምኩም ዝተፈላለዩ ጸገማት ንኽፍጠሩን ንኻልኦት ሓደጋታትን ብቐሊሉ ከቃልዐኩምን ስለ ዝኽእል ዓብዪ ጥንቃቐ ምግባር ከድልየኩም እዩ። ከምኡውን ከምኒ ጸቕጢ ደም ናይ ጸላም ከብድን ናይ ኩሊትን ሕማም ዘለኩም ሰባት እውን ብፍጹም ነዚ መድሓኒት ክትወስዱ የብልኩምን። እዚ ቪያግራ ንኹሊትኩም ክሳብ መወዳእታ ፌል ክገብረልኩም ስለ ዝኽእል ሓደገኛ መድሓኒት ስለ ዝኾነ ካልእ ዋሕዲ ደም ዘለኩም ሰባት ንዝውውር ደምኩም ስለ ዘቀላጥፎን ኣብቲ ናይ ርክብ ሰዓት ድማ ንነዊሕ ሰዓት ስለ ትጸንሑን ብዙሕ ሓይሊ እውን ስለ ተውፅኡን ናይ ደም ዋሕዲ ጸገም ዘለኩም ሰባት ክሳብ ትወድቁ ዓርስኹም ክትስሕቱ ስለ ትኽእሉ ነዚ መድሓኒት እንተዘይትወስድዎ እዩ ዝምረጽ። ናይ ከብዲ ቁስለት ጸገም ዘለኩም ሰባት እውን ነዚ መድሓኒት ንኽትወስዱ ኣይምከርን እዩ። ከምኡውን ናይ ኣባላዘር ሕማምን ምስ መትሎ ዝተተሓሓዙ ካልኦት ጸገማትን ዘለኩም ሰባት ነዚ መድሓኒት ንኽትወስዱ ብፍጹም ዝምከር ኣይኾነን። ካልእ ኣብዚ ቀንዲ ክትፈልጥዎ ዘለኩም ድማ ናይ ልቢ ሕማም ዘለኩም ሰባት ሞት እውን ከብጽሕልኩም ከም ዝኽእል እዩ። ዓይኒ እውን ይጎዱ እዩ። ብቐንዲ ናብ ዓይኒ ዝኸዱ መጠን ደም ብልዑል መጠን ብምንካይ ናይ ዓይኒ ምፍዛዝ ጸገም ብምፍጣር ዓይንኹም ክሳብ ምጥፋእ ከብጽሕልኩም ይኽእል እዩ ማለት እዩ። ሕማም ሽኮር፣ ጸቕጢ ደም፣ ኮሌስትሮልን ሕዱር ሕማም ዓይንን ዘለኩም ሰባት እውን ብፍጹም ክትጥቀሙ የብልኩምን። ብዝኾነ ዓይነይ ጥፍእ እዩ ክንብል ከለና ሓድሽ ጥዑይን ዝነበረ ዘይኮነስ ብቕድሚኡ ናይ ዓይኒ ሕማም ዝነበረኩም ሰባት ምስ ትኾኑ ማለት እውን ጠብታ ገለ ትጥቀሙ ምስ ትነብሩ ከምኡውን ናይ ዓይኒ መነጽር ትጥቀሙ ምስ ትኾኑን ካልእ ዝኾነ ናይ ዓይኒ ጸገም ዝህልወኩምን
እዚ ቪያግራ ንዚ ዘለኩም ጸገም አጋዲዱ ዓይንኩም ከጥፈውን ስለዝኽል ዓቢ ጥንቃቄ ክትገብሩ ይግባአኩም ማለት እዩ ስለዚ ኣብዚ ክትገብርዎ ዘለኩም እውን ነዚ መድሓኒት ንቪያግራ ቅድሚ ምጥቃምኩም ንሓኪምኩም ክተማኽሩ ወይ ድማ ኣብቲ ትገዝእዎ ፋርማሲ ንዘሎ ፋርማሲስት ክትወስድዎ ዝግባአኩም መጠን ኣማኺርኩም ዘድልየኩም መጠንን ዓይነትን ክትጥቀሙ ይግባእ ማለት እዩ ካልእ ክትፈልጥዎ ዝግባእ ድማ ቅድሚ ናብ ጾታዊ ርክብ ምእታኩም 30 ደቂቃ ቀዲምኩም ኢኹም ክትወስድዎ ዝግባእ ብዙሕ ግዜ እውን ሓደ ደቂ ተባዕትዮ ልክዕ ምስ ወሓጥዎ እዮም ርክብ ዝጅምሩ እዚ መድሓኒት ምስራሕ ዝጅምር ግን ድሕሪ 30 ደቂቃ እዩ ንሳቶም ቀልጢፎም ይሒጦም ብኖርማል ዓቕሞም ጥራሕ ርክብ ይፍጽሙ ብድሕሪኡ ምስ ወድኡ ድማ እቲ መድሓኒት ስርሑ ምስራሕ ይጅምር ሽዑ ኸኣ ብጣዕሚ ንኽደኽሙን ዓቕሞም እውን ንኽንክን እዩ ዝገብሮ ወሳኺ ኣብዚ ክትፈልጥዎ ዝግባእ እዚ መድሓኒት ድሕሪ ምውሓጥኩም ኣብ ዝርክብ ውሽጢ ክሳብ 2 ሰዓት እውን ክትጸንሑ ትኽእሉ ኢኹም ኮይኑ ግና ኣብዚ ውሽጢ 2 ሰዓታት ከምዚ ናይ ዕውልውል ስምዒት ፍልጠት ርእሲ ህርመት ልቢ ምውሳኽ ዝኣመሰሉ ጸገማት ምስ ዝፈጥረልኩም ኣብ ሓደጋ ኣለኹም ማለት ስለዝኾነ ናብ ሓኪምኩም ብምድዋል ኣድላይ ዘበለ ምኽክር ንኽትገብሩ ክትፍትኑ ይግባአኩም ነዚ መድሓኒት ድሕሪ ምጥቃምኩም ናይ ምትንፋስ ጸገም ምስ ዘጋጥመኩም ከምኡውን ኣብ ከባቢ መልሓስኩምን ጎረሮኹምን ሕበጥ መሳሊ ምስ ዝፈጥረልኩምን እዚ ነገር ድማ ንልዕሊ 4 ሰዓታት ምስ ዝጸንሕ እውን ብህጹጽ ናብ ናይ ሕክምና ቦታ ክትመርሑ ይግባአኩም ካልእ ናይ እዝኒ ጅጅ ምባል እዝንኹም ክበዝሕ ጅጅ ዝብል ምስ ዝኸውን ናይ ኣፍ ልቢ ሕማም እውን ምስ ዝፈጥረልኩም ብህጹጽ ናብ ሕክምና ቦታ ምኻድ ከድልየኩም እዩ ወይ ድማ ነቲ ዝገዛእኹምዎ ፋርማሲስት ብምድዋል ብቕልጡፍ ክትገብርዎ ዝግባአኩም መፍትሒ ክነግረኩም ይኽእል እዩ ብሓፈሻ ክቡራት ተኸታተልተይ ብዛዕባ ቪያግራ ክትፈልጥዎ ዝግባአኩም ቶም ቀንዲ እዚኦም እዮም ከምቲ ልዕል ኢለ ዝነገርኩኹም ዓይነት ጸገማት ምስ ዝህልወኩም እውን ቪያግራ ብጣዕሚ ተጠንቂቅኩም ኢኹም ክትወስድዎ ዝግባአኩም ኣብቲ ግዜ ርክብ ንነዊሕ ግዜ ክትጸንሑ ኢልኩም ጥራሕ ወሲድኩም ናብ ዝኸፍአ ደረጃ ንኸይትኸዱ እውን ዓቢ ጥንቃቄ ክትገብሩ ይግባአኩም ነዚ መድሓኒት እውን ብምግቢ ክትትክእዎ ከም ትኽእሉ መብዛሕትኹም ትፈልጦ ይመስለኒ ብንበዓል መን ምስትብል ነዚ መድሓኒት እውን ብምግቢ ክትትክእዎ ከም ትኽእሉ መብዛሕትኹም ትፈልጥዎ ይመስለኒ ብንበዓል መን ምስትብሉኒ ድማ እቲ ናይ መጀመርታ ጉዕ ወይ ድማ ሚጥሚጣ ነገር እዩ ኣብ ከምኒ ጉዕ በርበረ ዝኣመሳሰሉ ዘቃጽሉ ምግብታት ኣብ ውሽጦም ካፒሳይሲን ዝተባሃለ ንጥረ ነገር ዝሓዙ እዮም ሰባት ተሓጓስ ክስምዖም ከሎ ዘፈልፍል ኢንዶልፊን ዝተባሃለ ሆርሞን ንኽዘዋወር ድማ እዞም ከምኒ ጉዕ በርበረ ዝኣመሳሰሉ ምግብታት ብልዑል መጠን ይሕግዙ እዮም ብተወሳኺ እውን ዝውውር ደም ጥዕና ብዘለዎ መንገዲ ንኽቀላጠፍ ይገብሩ እዮም ናይ ሰብነት ሙቐት ናይ ህርመት ልቢ ፍጥነት እውን ንኽውስኽ ይሕግዝ እዩ እዚኦም ድማ ኣብ ግዜ ርክብ ኣብ ሰብነትና ዝረኣዩ ለውጥታት እዮም ካልኣይ ድማ ቾኮሌት ድማ ፊኒሊቲላሚን ዝተባሃለ ንጥረ ነገር ኣለዎ እዩ ሓደ ፍቑራት ነዚ ቾኮሌት ከም ውህብቶ ዝጥቀሙሉ እውን በዚ ምኽንያት እዩ እዚ ንጥረ ነገር ፍቕራዊ ዝምድና ክምስርት ከሎ ደስ ዝብል ስምዒት ንኽፈጥር ይገብር እዩ ኣብ ውሽጢ ቾኮሌት ትራይፕቶፊን ዝተባሃለ ኣሚኖ ኣሲድ እውን ዝርከብ እንትኸውን እዚ እውን ኣብ ውሽጢ ሰብነት ተሓጓስ ዘፈልፍል ሴሮቲን ዝተባሃለ ንጥረ ነገር ንኽዘዋወር ይሕግዝ እዩ ትራይፕቶፊን ካብ ቾኮሌት ብተወሳኺ ኣብ እንቋቑሖ ኣብ ኦቾሎን ኣብ ሶያ ምህርትታት እውን ክርከብ ይኽእል እዩ ቾኮሌትን ኣብ መንጎ ናይ ጾታዊ ርክብ ህይወትን ዘራኸቦም ነገር ኣሎ ምባል ዝጀመረ ገና ካብ መበል 16 ክፍለ ዘመናት ሒዙ እዩ ሳልሳይ ከዓ በናና እዩ በናና ኣብ ውሽጡ ናይ ጾታዊ ርክብ ስምዒት ሙድ ክውስኽ ዝኽእል ብፍላይ ድማ ናይ ደቂ ተባዕትዮ ናይ ርክብ ድሌቶም ዝውስኽ ብሮምሊን ዝተባሃለ ኢንዛይም ዝሓዘ እዩ ካብዚ ብተወሳኺ በናና ብተደጋጋሚ ምምጋብ ናይ ደቂ ተባዕትዮ ፈሳሲ ዘርኢ መጠን ንኽውስኽ ይገብር እዩ ካልእ ድማ ካሮት ብቫይታሚን ዝተመልአ ምዃኑ ዝንገረሉ እዚ ካሮት ኣዝዮም ጠቐምቲ ዝኾኑ ንጥረ ነገራት እውን ኣብ ውሽጡ ዝሓዘ እዩ ኣብ ውሽጢ ካሮት ካብ ዝርከቡ ቫይታሚናት እውን እቲ ሓደ ናይ ደቂ ተባዕትዮ መትሎ ጨዋዳ ንኽጥንክር ዘኽእል እንትኸውን ኣብ መትሎ ከባቢ ዝካየድ ናይ ደም ዝውውር ከይዲ እውን ንኽቀላጠፍ ይገብር እዩ ሓምሻይ ድማ ኣቮካዶ እዩ ኣቮካዶ ድማ ኣብ ውሽጡ ዝተፈላለዩ ቫይታሚናት ማለት እውን ከምኒ ቫይታሚን ሲ ቫይታሚን ኬን ቫይታሚን ቢን ዝኣመሰሉ ዝሓዘ እንትኸውን ብፍላይ ድማ ቫይታሚን ኬ ኣብ ውሽጢ ሰብነት ዝውውር ደም ብዝግባእ ናብ ኩሉ ክፋል ሰብነትና ንኽበጽሕ ዘኽእል ከም ዝኾነ እዩ ዝንገረሉ ብፕሮቲንን ብፋይበርን ዝበልጸገ ምዃኑ ዝንገረሉ እዚ ኣቮካዶ ተፈጥራዊ ናይ ድኻም ኣብ ግዜ ጾታዊ ርክብ መሐከሚ ሜላ ንኽኸውን እውን ኣኽኢልዎ እዩ እቲ ናይ መወዳእታ ድማ ጅንጅብል እዩ ጅንጅብል ልዑል መጠን ትሕዝቶ ቫይታሚናትን ማዕድናትን እዮም ዘለዎ ንኣብነት ቫይታሚን ሲ ምጽዋዕ ይከኣል እዩ ኣብ 2014 ኣብ ናይ ጾታዊ ርክብ
ሕክምና ኣብ ናይ ሴክሹዋል ሜዲሲን ጋዜጣ ዝተሓተመ ሓደ መጽናዕቲ ከም ዝሕብሮውን ዝንጅብል ዝውውር ደም ብምምሕያሽ ናይ ጾታዊ ርክብ ህይወት ናይ ምምሕያሽ ዓቕሚ ከም ዘለዎ እዩ ዝነግረና። እዚ ዝንጅብል ከምኒ ጂንጀሮልን ዚንጊቤርን ዝበሉ መነቃቅሒ ውህዳት ዝሓዘ ምዃኑውን ናይትሪክ ኦክሳይድ ኣብ ሰውነትና ብቐሊሉ ብዘይገለ ፀገም ዝልቀቕ እዩ ዝኸውን። ናብ መትሎ ከባቢ እውን ጥዕና ዘለዎ ዝውውር ደም ንኽህሉ ዘበረታትዕ ቫሲዶላይተር እዩ። እዚ ከዓ ዝውውር ደም ብምውሳኽ ናይ መትሎ ቀጥ ኢልካ ደው ናይ ምባል ተግባር የመሓይሽ እዩ። ብዚ ዝተለዓለ ከዓ ናይ መትሎ ደው ናይ ምባል ፀገም ናይ ምልማስ መትሎ ፀገም ዘለኩም ሰባት እዚ ዝንጅብል ብቐሊሉ ክቐርፈልኩም ይኽእል እዩ ማለት እዩ። ብተወሳኺ እውን መጠን ቴስቶስትሮን ብምውሳኽ ከም ተፈጥሮኣዊ ኣፍሮዲሲያክ ኮይኑ የገልግል እዩ። ኣብ 2020 ዝወፀ ሓደ መጽናዕቲ ከም ዝሕብረልና እውን መጠን ቴስቶስትሮን ብምውሳኽ ደቂ ተባዕትዮ ናይ ጾታዊ ርክብ ድሌት ንኽህልዎምን እዚ ድሌቶም እውን ንኸይወርድን ንኸይንክን ሓላፍነት ዘለዎ ኣድላይ ሆርሞን እዩ ይብለና።